ድሕሪ መጋረጃ ሻርሻይ ክፋል ይቅርታ ኩራት ቤተሰብ ደቂቃ ትሕጽሩ የለኺ ስለዚ ደቂቃ ወስኽልና ወይ ድማ ኣብ ዩቲዩብ ነዊሑ ጻዕኔቱ ንሰባት ኣለኹም ፌስቡክ ሙሉእ ነዊሕ ክለቀቕ ስለዚ ይኽእል ሓጺር ዘለቆ ዘለኹ ግን ደቂቃ ንምውሳኽ ክምኩር እየ ማለት እዩ ንስኹም ድማ ከምቲ ልሙድ ኮፒ ሊንክ ሼር እናገበርኩም ናብ ብዙሓት ባጽሕለይ በዓል ሓዳር እንዲኻ ብኸመይ ንሓፍተይ ፍቂርካያ ደሞ ሰበይትኻ ጥንስቲ እያ ዘላ ዝገርም ነገር እዩ ሰበይትኻን ወሽማኻን ብሓደ ክንበት ብጣዕሚ ዝገርም ኢላ ብድጋሜ ገዲፋትኒ ናብ ስራሓ ኸደት ብጣዕሚ ደንጊጸ ሳምሪ ካባይ ጠኒሳ ማለት ድዩ ሕዚ ዘስተውዕሎ ዘለኹ ለካ ምስ ሳምራዊትስ ብዘይ ምንም መጠቀሚ ማለት መጀመርያ ግዜ ብቻ እያ ሒዛ ነይራ ብድሕሪኡ ግን ብዙሕ ኣየስተውዕሎን ኣነ እንተረኺበያ ልበይ ስለዝጠፈኒ ብዛዕባ መከላኸሊ ሓሲባ ኣይፈልጥን ለካ ሳስ ጠኒሳ እያ ካብ ስራሕ ወፅያ ግን ለለ ሓሳብ ሒዝኒ እቲ ጥንስናተይ ከም ዝኾነ ብኸመይ ክፈልጥ ምሳይ ብቻ ድያ ትድቅስ ነይራ ኮይና ኢለ ተመሊሰ ደወልኩላ እሞ ክተልዕሎ ኣይከኣለትን ብድሕሪኡ ንርግኣት ክነግራ ኣለኒ ኢለ ንገዛ ተበገዝኩ ርግኣት እናደኸማ እዩ ናይ መጀመርያ ስለ ዝኾነ ድማ እንዳወለዳ ክትኸይድ ሓሲባ እንዳተዳለወት ክዳውንቲ ሓፃፂባ ገዛ ድማ ኩሉ ተጠቓሊሉ ጸኒሕኒ ደሓን ዲዳ ዝገዛ ጭር ኣቢልክዮ ምስ በልክዋ ድማ መልሲ ኣይሃበትንን ኣቦይ ስለ ዝነበረ ድማ ግርማይ ወደይ ርግኣት ንማዕዶ ትኸይድ ኣላ ደግምና ደኸመት እያ እሞ ምሳድያ ትዕረፍ በለ ኣነ ድማ እሞ እዚ ነገር እዚ ክትሓስብ ከለኺ ንኣይ ኣይትነግረኒ እንዲኺ ወይስ በይንኺ ኢኺ ወናኒት ኣዛዚት ናይዚ ገዛ ኮንኪ በልክዋ ናብኣ እናጠመትኩ እሞ መዓዝ እሞ ግዜ ረኺብና ኢና ክንነግረካ መዓልካ ምሕዳርካ ከተማ እዩ ተመፂኻለ ምንም ኣይትሰምዕን ደርቢኻኒ ኢኻ ትኸይድ ስለዚ እየ ሱቕ ኢላ ድራር ቀረበት እሞ በላዕና ንስሙ ምስኦም ኮፍ ኢለ እምበር ኣነ ብሓሳብ እየ ተወጢረ ዘለኹ በዚ ርግኣት በቲ ሳምሪ ጠኒሳ ካባይ ድያ ኣይኮነን ኣይፍለጥን ዝገብሮ ጨኒቕኒ እዩ ዘሎ ብዝኾነ ብናግኡ ኣዲኣና ኣደይ ኣሕዋተይ ኮይነን ከምቲ ንቡር ግዒተን ዓሊለን ወሲደንኣ ብድሕሪኡ ኣነ ኣበይ ውዒልካ ኣበይ ኣምሲኻ ዝብል የብለይን ኢለ ነፃነተይ ረኺበ ደጊም እናበልኩ ከለኹ ድማ ሳምሪ ሃንደበት ደወለት እሞ ከመይከ ግርማይ ደሓንዲኻ በለት ተሓጒሰ ሳምሪተይ ደሓንዲኺ ከመይ ኣለኺ ጥዕናኺ ስምዕንማ በልክዋ ከይትረድአኒ ድንግርግር ብዝበለ ኣዘራርባ እሺ ቐፅል ክሰምዐካ ምስ በለት እቲ ጥንሲ ናተይ ከም ዝኾነ ብኸመይ ኢኺ ኣረጋጊፅኪ በልክዋ ምክንያቱም ርግኣት ቅድሚ ምንጋረይ ናተይ ምዃኑ ከረጋግፅ ኣለኒ እየ ኢለ ናትካ እዩ ምስማን ንሞዲ ብዘይ ኮንዶም ደቂሳ ኣይፈልጥን እየ ምሳኻ ብቻ እየ ኢላ ኣረጋጊፃትለይ ኣነ ድማ እሞ ዘይንራኸብ ደስ ዝበለክ ነገር ተልይ ድማ ክጋብዘኪ ኢለያ ኖኖ ገጠር ዳ ይኹንካን ዘለኻ በለትን እሞ ስለ ዘፍቅራ ይመስለኒ ፀገም የብሉን ክመፅእ ይኽእል እየ ምንም ፀገም የብልን ምንም ስራሕ የብለይን በልክዋ ሳምሪ ድማ ኣንታ ግርምሸይ ሰበይትኻ ኸ በጃኻ ኢለካ ኣነ ብሰንከይ ዝኾነ ነገር ክትኾኑ ኣይደልን እየ በለት እሞ ብዙሕ ክነዋግዑ ዘለና ነገር ስለ ዘሎ ክንራኸብ ኣለና በልክዋ እሳ ድማ በቃ ሕራይ ናይ መጨረሻ ምርኻብናለ ትኸውን ትኽእል እያ ናብዚ ቦታ እዚ ንዓ ኢላ ኣድራሻ ዘላቶ ሰፈር ነገረትኒ እሞ ናብኣ ተበገዝኩ ገና ኣብ መንገዲ ብመኪና እንዳተጓዓዝኩ ናሃለኹ ድማ ዓብዪ ሓወይ ደወለለይ እሞ ደሓን ዲኻ ዳ በልክዎ ደሓን እየ ግርምሽ ሓወይ በጃኻ በገዳሲ ጉዳይ ደልየካ ስለ ዘለኹ ንገዛና ምፃእ በለኒ እሞ ኣነ ከተማ እየ ዘለኹ ደሓን ዲኻ እንታይ ዲኻ ደልየኻኒ ምስ በልክዎ ድማ ኣንታ በዓለገ በቃ ኣኺልካ ድሮ ሰበይትኻ ኸይዳስ ንስኻ ድማ ከተማ ተራእይካ ቀልጥፍማ ተመለስ ጨለዋ በለኒ ሕዚ ክምለስ ኣይክእልን እየ ምክንያቱ ነዊሕ ከይደ እየ ስለዚ ዝደለኻዮ ነገር ክማልእልኻ እንታይ ኢኻ ኮንካ በልክዎ እሞ ምንም ኣይደልን እየ ብቐዶም ንስኻ ነቦኻ ዘይኽበርካ ንዓይ ክትኽበር ኢሉ ፀሪፉ ዓፀወኒ ሕዚ ክምለስ ኣይክእልን እየ ምክንያቱ ነዊሕ ከይደ እየ ስለዚ ዝደለኻዮ ነገር ክማልእልኻ እንታይ ኢኻ ኮንካ በልክዎ እሞ ምንም ኣይደልን እየ ብቐዶም ንስኻ ነቦኻ ዘይኽበርካ ንዓይ ክትኽበር ኢሉ ፀሪፉ ዓፀወኒ ኢለ መንገደይ ቀፀልኩ ምስ ሳምራዊት ተራኺብና ሳምሪ ተቐይራ እታ ኣባር ብሜካፕ ብጨና መና ዝፈልጣ ሂዋን ገጻ ከሰል ተኸዲኑ ነዊሕ ብጃማ ገይራ መፀት እሳ ኸማን ኣይትመስልን መፅያ ሰላም ንባሃል እሞ ፈዚ ዘጠመትክዋ ንሳ ድማ ደሓን ዲኻ ዳ
كمزيل كاتمتني بلتني قاري من انديو انتي ترخيبو كمزيل كتبالاش خات سامري بالكوا قرماي حاوي السود حالتنا علينا حزقنا عجزاته إلى ناو جزاء أتيا مقبي بلينا دما على النجمر أنا نسامري جزيه بك على لاس لزدلخو سلكي أوف جيريا قالي با عبتشارج جيريا بدحريو نسامراويت سامري استعللني بالكوا الشجر مشي مجمريا أنا قدم معلالي نزخون يخون نجر تقيمك يكرتا كم تجبر لي قال اتولي بلتني وا ناخذ يكون من وان جر نندو بالكو أنت غير ما يسردني يقرأت ولا اللي دخات راح الشبكة أي قيمكني قال اتولي بتات فتوى عديها إلى بديك قال أتوتني أمو ما يبتقانا قريبا أبقوني كوينا أنت غير ما يحوي رجعت لبخاخ كما يعلى تنسي كما يجبر له هزام قلعة بلتني وا دحانيا سامري مسبلكوا أنس سئلة تحزنني بلتني وا انت يكون هذا تحزنكي مسبلكوا تأماني تقري أماني انت يكلوا وردوا سامري هذه بزعوا أنا نسخن دون واقع حسب أبو اللهم مقر ما يحاوي تحاوي زولك قال لقي ماتو سامري إلى كسعما مسكرب كدما قصا ننية قارت نونو قرمشي إيه انت وينكي لو ما عندي كم ستاتخن قبرا هون كنت أوعكا مجمريا مسأوعيي تداغاغامي سلت دوليو بمقصال دما أو كبدي زل عشال زراخ والناس لزخون أيو اتيا قداس دما كتمرمر سلزلك أيو بلتني بدنقاص ناي من تابي مرمريو انتي هي المرمر أم انتي حميمة بالكوا نو ناي دم مرمر أيو دمكا أب كمي كنتات كم زلو نمفلات أيو تمرمره بلتني قرمي شي يقرتا كومتا زي خون داس مبالني نقرقن أنا تشكامي تيه انتي خد تشكامي انتي خد الزلخي قرمي أنا تشكامي HIV إيه بلتني أنا جماع عويلة وا سامري أم انتي خدها وعيلة ما جميرا زي نقرقني ازغل لمعالتي بزي مكالا خلنا حضرنا سامري انتي بدي لكي بالكوا حزينة يقرتا أنا كنتم قالت وداتي زحاسو كانيرة نسخة أمبر أنا نأخا أيفكركن نجبا خاية زفكرو نيرة اتي بزي مكالا خل دما بعال كان نسخة صاقمي وليتو لنسلا زنورك أيو بلتني مونتاي حز تشكم خوينا مالتيو نو كون مالتو يكونن قنت مرمر سغبالي إلى بصفعي تقصع وقع خوة سامري رأسها دفأت مو يقبعني قرمي حاوي لك كاميت كان دي قرمي حاوي بزخونا قن نسخات راح زيكونا رقعت له تمرمر بلتني واي أتحمم تدخي نفسه صرياكو تايم وني ودي مرمرة نقرة ويدما أنا بعليك نقرأيه بلتني وا